ዓለም ለኸ መንቀሳቀስ ንተጋሩ ናይ ፖለቲካ እስራት ዝብል ሲያመ ዝተጣየሽ መንቀሳቀስ ለማህበረሰብ ዓለም ዝቀርብ ይዝበሉ ፌርማ የታፈፈ ከም ዘለ ፍሊጡም እቲ መንቀሳቀስ ለዕለ 20000 ፌርማ በመጠኸብ በመኽንያት ቢሄሮም ዝተአስሩ ናይ ፖለቲካ እስራት ዝበሉም ተጋሩ ጉዳይም ኮሚሽን ሰብአዊ መሰላቱ ድብ ህብረት ሀገራት ከም ዘቀርቡ እንተሓቢሩሎም ዓቃብ ሕጊ ፌደራል ኣብዚ ጉዳይ ተሓቲቱ ኣብ ኢትዮጵያ ብምኽንያት ፖለቲካን ብሄርን ዝተኸሰሰ የለን ኢሉሎ ሙልጌታ ፅባሃ ዝርዝር ኣለዎ። ወፌ ሀርነት ብዝብል ስም ዓለምለኸ ምንቅስቃስ ንተጋሩ ፖለቲካዊ እስራት ብዝብል እስራት ነፃ ንክወፁ ብዛዕቦም ዘተዘረበ ሓቂ ዘይኮነ ዝበልዎ ሓበሬታ ድማ ንምስትኽኻል ዝሰርሕ ምዃኑ እዩ ካብቶም እተሓበርቲ ሓደ ተሓላቂ ሰብኣዊ መሰል ኣይተ ዳንኤል ብርሃነ ተዛሪቦም ብመንነቶምን ብምክንያት ፖለቲካን ተኣሲሮም ዝርከቡ ተወለድቲ ትግራይ ኣብ ዝተፈላለዩ ከባቢታት ኢትዮጵያ ኣለው ዝበሉ ኣይተ ዳንኤል ኢትዮጵያን ኮነ ዓለምለኸ ማሕበረሰብ ብዛዕቦም ሓቃዊ መረዳእታ ንክህሎም ኣብ ዝሓለፈ ክል ተዋርሕ ወፍርሓልነት ሰሪሕ ኢሎም ዝኾነ ዓይነት ማህበር ካልእ ዓይነት ውዳእበ ወይ ድማ ቋሚ ዝኾነ ኦርጋናይዜሽን ብልሙድ ንፈልጦ ዓይነት ኦርጋናይዜሽን ዘይኮነስ ምትሃበር መድረክ እዩ። ዝተፈላለዩ ዝፍለጡ ሰባት ኣብ ሚድያ ዝመፅኩ ሰባት ኢቨን ኣብ ፓርቲታት ምስጠቃሚ ፓርቲታት ዝተፈላለዩ ሰባት ካብ ደገም ካብ ውስጥን ዘለዎ እዩ። እዚ ናይ መካብ መድረክ ብምፍጣር ሓደ ምዕራፍ ሓደ ስቴት ናብ ቅድሚት ንምሳድ ሳልን ክገብረ እዩ ዘለ ኣይተ ዳንኤል እንትዛረቡ ናይ ፖለቲካ እስራት ዝበልዎም ንክፍትሑ ኣብቲ ክልል ዝተፈላለዩ ከተማታት ብተወሳኺ ድማ ኣብ ከተማ ኣዲስ ኣበባን ኣብ ወፃ ሃገራትን ፊርማ ናይ ምትእኻብ ስራሕቲ ከምዝተጀመረ ኣብ ዝሃብዎ መግለፂ ተዛሪቦም 20000 ፊርማ ንምትእኻብ ድማ ተተሊሙ ከም ዘለየን ገሊፆም ሰለስተ ነገራት እዩ ዝእውስ። ሓደ ንህዝቢ ናይ ምንቃሕ ጉዳይ እዩ። መንግስቲ ትግራይ እውን ዝተፈላለዩ ስቴክሆልደርስ ምሕራፊ ሃይማኖት ማህበራት ኣክቲቪስታት ናውድቅን ናይ መንግስትን ሚድያታት ኣብዚ ከስ ዝበለ ኢነርጂ ሂቦም ክነጥፉስ ፅንት ወይ ድፊት ናይ ምግባር ዓላማ ዘለዎ እዩ። ሳልሳይ ኣብመካይ ሚድያ ሽፋን ናይ ምርካብ ግብ ዘለዎ እዩ። እቲ ፔትሽን ኣድሬስ ዘተገበረ ናይ ክቡራት መንግስታት ናይ ሰብኣዊ መሰል ላዕላይ ኮሚሽነር። እቲ መግለፂ ኣብ ከተማ መቐለ ኣብ ዝተዋሃበሉ ሶኒ መስከረም 26 2013 ዓ.ም መራሕቲ ሃይማኖት ክልል ብተወሳኺ ድማ ኣመራርሓ ዝተፈላለዩ ማሕበራት ብምርካብ ነቲ ምንቅስቃስ ድጋፍ ከም ዘለዎም ተዛሪቦም ኣብዚ ጉዳይ ዝሓተትናዮም ሓላፊ ኮሚኒኬሽን ዓቃቢ ሕጊ ፌደራል ኣይተ ዝናቡ ትኑ ኣብ ኢትዮጵያ ናይ ፖለቲካ እሱር የለን ኢሎም ዓቃቢ ሕጊ ምስ ፖሊስ ብሓባር ብምዃን ዕልነት ሕጊ ንምኽባር መረዳእታ ምሓዝ እናሰርሐ እዩ ዝበሉ ኣይተ ዝናቡ ብሄር ፈሊኻ ዝንቀሳቀሰሉ ምክንያት የለን ብባል ተዛሪቦም ኣብቲ ጉዳይ ሰፊሕ መብሪህ ይኹን ብድምፂ ምቅራፅ የድሊ ኢሎም ከምዘይኣምንዮም ገሊፆም ንሬድዮ ድምፂ ኣሜሪካ ሙልጌታ ጽቡሃ መቐለ።